ከመይ ኣምሲኹም ዝኸበርኩም ተዓዘብትና? ንሎም ምሸት ዝተዳለወ ዜና ውሽጢ ሃገርን ወፃእን ሒዝና ቀሪብና ኣለና። ርሑስ ቅንያት ልደትን ሓድሽ ዓመትን እናተመነና ዜና ነቕርብ። ቀንዲ ነጥብታት ዜና እንሆም። ኣብ ዞባ ደቡብ ዝተሰላሰለ ንጥፈታት ሕርሻዊ ልምዓት ብእወታ ተገምጊሙ። ኣብ ደቡባዊ ቀይሕ ባሕሪ ንጽፈት ምሕደራ ቀረብ ዝስተ ማይ ዝተኻየደ ጻዕሪ ውጽኢታዊ ምንባሩ ተገሊጹ። ክፍሊ ቱሪዝም ንትካላት ዞባ ማእከል ናይ ብቕዓት ወረቐት ምስክር ሂቡ። ኣብ ሶማል ብሽበራዊ መጥቃዕቲ ብውሑዱ 76 ሰባት ተቐቲሎም። ኣብ ዞባ እድሊብ ናይ ሶርያ ብዝቕጽል ዘሎ ውግእ ኣብ ውሽጢ ክልተ ሳምንቲ 235,000 ሰባት ተመዛቢሎም። ሰለስተ ኣባላት ውድብ ሕቡራት ሃገራት ኣብ ዲሞክራሲያዊት ሪፓብሊክ ኮንጎ ተጨውዮም። ሎሚ ዓመት ብዝነበረ ህጡር ክራማት ኣብ ዞባ ደቡብ ካብ ዝተዘርኡ ኣእካል ኣሕምልትን ፍረታትን ርቡሕ ምህርቲ ክሕፈስ ትጽቢት ይግበር። ብዛዕባ ዝተኻየደ ገምጋም ወኪል ኤሪና ዘርኣይ ብርሃነ ብመልክዕ ዜናዊ ጸብጻብ ዘዳለዎ ትሕዝቶ ኣሎ። ኣዜብ ብርሃነ ከተቕርቦ እያ። ኣብ ዞባ ደቡብ ኣብዚ ዓመት ብዝነበረ ህጡር ክራማት ጻዕሪ ሓረስቶት ተሓዊስዎ ርቡሕ ምህርቲ ኣእካል ኣሕምልትን ፍረታትን ክሕፈስ ትጽቢት ከም ዝግበር ብ26 27 ታሕሳስ ኣብ ከተማ መንደፈራ ኣብ ዝተገብረ ዓመታዊ ገምጋም ስራሕ ተገሊጹ። ኣብቲ ልዕሊ 200 ሰብ ሞያ ሕርሻን ኣመሓደርትን ዝተረኽብሉ ገምጋም ንልምዓት ቡቕሊ፣ ሃብቲ እንስሳ፣ ምዕቃብ ማይን ሓመድን ልምዓት መስኖን ዝምልከት ዝርዝራዊ ጸብጻባት ቀሪቡን ብዕምቆት ተዘትዩሉን። ብመሰረት ዝቐረበ ጸብጻባት 156,269 ሄክታር ተሓሪሱ፣ ኣእካል፣ ጥረታት፣ ናይ ቅብኣ ኣዝርእትን ምሩጽ ዘርኢ ዕፉንን ከም እተዘርአ፣ ብመሰረት ዝተገብረ ኣፈናዊ ገምጋም ዝተረኽበ ምህርቲ ካብ ናይ ዝሓለፈ ዓመት ብ18 ሚእታዊት ክብ ከም ዝበለ፣ ኣብ 8,200 ሄክታር ካብ ዝለምዐ ኣሕምልትን ፍረታትን ድማ ልዕሊ 1.1 ሚልዮን ኩንታል ተሓፊሱ ንዕዳጋ ከም ዝቐረበ ተፈሊጡ። መደባት ምክልኻል ኣንበጣ ኣብ ዘጠቓለለ ጸብጻብ ሓለዋ ጥዕና ቡቕሊ እውን ኣብ 6,264 ሄክታር መድሃኒታት ጸረ ባልዓትን ሕማማትን ከም እተነጽገ ውጽኢታዊ ከም ዝነበረን ተገሊጹ። ብዘይካ እዚ ኣብ ትሽዓተ ንኡስ ዞባታት 10 ንኣሽቱ ዲጋታት ንምስራሕ ብዝወጸ መደብ መሰረት እተን ሸሞንተ ተሰሪሐን ኣገልግሎት ክጅምራ እንከለዋ ዝተረፋ ክልተ ኣብ መስርሕ ከም ዝርከባ ተሓቢሩ። ክታበት ጥሪት ዘይምክያዱ፣ ንጥፈታት ምዕቃብ ማይን ሓመድን ከምቲ ዝድለ ዘይምስልሳሉ፣ ዋሕዲ ዝናብ ኣብ ንኡስ ዞባታት ሰገነይቲ፣ ዓዲ ቀይሕን ሰንዓፈን፣ ጸያቒ ማዕጺድ ኣብ ምህርቲ መጠናዊ ጉድኣት ምውራዱ፣ ከምኡውን እኹል መድሃኒት ጸረ ባልዕ ዘይምንባሩን ኣፋውስ እንስሳታት ንሓረስቶት ብርትዓዊ ዋጋ ዘይምቕራቡን ገለ ካብ ዝነበሩ ጸገማት ከም ዝኾኑ ኣብ ዝቐረበ ጸብጻባት ተንጸባሪቑ። ዋና ዳይሬክተር ክፍሊ ሕርሻን መሬትን ዞባ ደቡብ ኣቶ የማነ ኣባይ ኣብ ዘስምዖ ቃል፣ መደባት 2020 ድሕሪ ምዝርዛር፣ ሰብ ሞያ ሕርሻ ኣብ ጎኒ ሓረስቶት ኮይኖም ምህርቲ ብዓይነትን መጠንን ንምዕባይ ኣበርክቶኦም ከዕዝዙ ኣዘኻኺሩ። ተሳተፍቲ ብወገኖም ኣብ መጻኢ ገምጋም ኣብ ክንዲ ኣብ ዓመት ሓንሳብ ዝኸውን፣ ኣኣብ ሰለስተ ወርሒ ዝኾነሉን ሰብ ሞያ ሕርሻ በብዓውዶም ተመክሮ ዝለዋወጥሉን ባይታ ክጣጣሕ ተላብዮም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን ኣብ ዘስምዖ መዛዘሚ ቃል፣ ኣብቲ ብዕምቆት ዝተኻየደ ገምጋም ስራሕ፣ ኣብቲ ገምጋም ብልጫታትን ድኻማትን ተነጺሩ ስለ ዘሎ፣ ኣብ መጻኢ ብዝሓየለ ውህደት ክስራሕ ኣዘኻኺሩ። ኣብ ዞባ ደቡባዊ ቀይሕ ባሕሪ ንጽፈት ምሕደራ ቀረብ ስተ ማይ ዝተኻየደ ጻዕሪ ውጽኢታዊ ምንባሩ ኣብ ከተማ ዓሰብ ኣብ ዝተኻየደ ኣኼባ ተገሊጹ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ዜናዊ ጸብጻብ ዮናስ ኣብርሃም። ኣብ ዞባ ደቡባዊ ቀይሕ ባሕሪ ጽፈት ምሕደራን ተጠቃምነትን ቀረብ ጽሩይ ዝስተ ማይ ዓድታት ንምርግጋጽ ዝተሰላሰለ ስራሕ፣ ሳላ ዕዙዝ ተሳትፎ ህዝቢ ውጽኢታዊ ምንባሩ፣ ብ26 27 ታሕሳስ ኣብ ከተማ ዓሰብ ኣብ ዝተኻየደ ኣኼባ ተገሊጹ። ብመሰረት ዝቐረበ ጸብጻብ፣ ቀረብ ኣገልግሎት ማይ ኣብቲ ዞባ ምስ ክሊማዊ ኩነታትን ዝርግሐን ኣቀማምጣን ዓድታትን ብምዝማድ ልዑል ቆላሕታ ከም ዝወሃቦ፣ ብኡ መሰረት ድማ ኣብ ዝሓለፈ ዓመታት ንርሑቕ ገጠራት ኣብ ግምት ዘእተወ ፕሮጀክትታት ማይ ከም እተዋደደ ብምብራህ፣ ናይ ምስፍሑን ምክትታሉን በቲ ሓደ፣ ውሕሉል ኣጠቓቕማን ዋንነትን ንምርግጋጽ ድማ በቲ ካልእ፣ ኣብዚ ዓመት ኣብ ኩለን ዓድታት ዝምስገን ስራሕ ከም እተሰላሰለ ክፍለጥ ተኻኢሉ ኣሎ። ኣብ ደገይታ ዝተዋደደ ምሉእ ስርዓተ ቀረብ ማይ፣ ከምኡውን ኣብ ዳቶይ ሲማ ዝተሰላሰለ ምኹዓትን ምህዳምን ምንጪ ማይ፣ ኣብቲ ከባቢ ዝጸንሐ ጸገም ጽሩይ ዝስተ ማይ ኣብ ምቅላል ዓብዪ ኣበርክቶ ከም ዝገበረ፣ ዝተበላሸወ ፕሮጀክትታት ድማ ተጸጊኑ ዳግማይ ኣብ ኣገልግሎት ከም ዝወዓለ ተገሊጹ። ብዘይካዚ ኣብቲ ኣኼባ ብጠቕላላ ኣብቲ ዞባ ኣብ ምግፋፍ ዓሳ ዝነጥፋ ጀላቡ 600 ከም ዝበጽሓ፣ መነባብሮን እቶትን ገፈፍቲ ዓሳ ንምምሕያሽ ዝካየድ ደገፍ ውጽኢቱ ኣተባባዒ ኮይኑ ከም ዘሎ ተገሊጹ። እዚ ከምዚ ኢሉ እንከሎ፣ ማሕበራዊ ኣገልግሎታትን ትግባረ መደባት ልምዓትን እውን ተገምጊሙ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ንዕድላት ናይቲ ኣቲናዮ ዘሎና ሓድሽ መዋእል ናብ ግብራዊ ተጠቃምነት ንምስግጋሩ፣ ብደረጃ ዞባን ምምሕዳር ከተማ ዓሰብን ዝሰላሰሉ ኣገደስቲ መደባት ስለ ዝህልዉ፣ ሰብኣውን ንዋታውን ዓቕምታት ብዝተዋሃደን ኣድማዕን ኣገባብ ንምኩስጓሱን ኣብ ስራሕ ንምውዓሉን ልዑል ኣተኩሮ ክወሃቦ ኣዘኻኺሩ። ክፍሊ ቱሪዝም ዞባ ማእከል ብጽፈት ንዝሓሸ ኣገልግሎት ንዝህባ 37 ትካላት ብ27 ታሕሳስ ናይ ምስጋናን ብቕዓትን ወረቐት ምስክርነት ሂቡ። ኣብቲ ኣጋጣሚ ዋና ዳይረክተር ናይቲ ክፍሊ ወይዘሮ ሊያ ገብረኣብ፣ እቲ ዕላማ ነተን ትካላት ብምምስጋንን ንጥፈታተን ከማዕብላ ብምትብባዕን ካልኦት ኣሰረን ንኽስዕባን ምድራኽ ምዃኑ ብምጥቃስ፣ እተን ዓሚ ነዚ ዝበቕዓ ትካላት ንህዝቢ ብቑዕ ኣገልግሎት ዘቕርባ፣ ጽሬት ናውተንን ሰራሕተኛታተንን ብግቡእ ዝከታተላ፣ ከምኡ እውን ንዓማዊል ዝግባእ ክብሪ ዝህባ ምዃነን ገሊጻ። ብኣጻብዕ ዝቑጸራ ገዲፍካ ብርትዓዊ ዋጋ ኣገልግሎት ዝህባ ትካላት ዳርጋ የለዋን። እዚ ድማ ክኸውን ዘይነበሮ እዩ ዝበለት ወይዘሮ ሊያ፣ ተርእዮ ዘይምኽኑይ ምውሳኽ ዋጋታት ከይስዕርር ወነንቲ ወሃብቲ ኣገልግሎት ትካላት ግቡእ ተረአን ክጻወታ ተላብያ። ኣብ ከተማ ኣስመራ ካብ ናይ ንግዲ ፍቓደን ወጻኢ ዝሰርሓ፣ ብኢደ ወነነን ኣብ ተወሳኺ ንጥፈታት ዝዋፈራ፣ ከምኡውን ኣብ ናይ ስራሕ ሰዓታት ትካለን ዝዓጽዋ ገለ ወሃብቲ ኣገልግሎት ትካላት ከም ዘለዋ ብምሕባር ድማ፣ ቅድሚ ዝኣገረ ክእረማን ክጥንቀቓን ኣዘኻኺራ። ኣብቲ ስነ ስርዓት ብዘይካተን ኣፍልጦ ዝተዋህበን ትካላት፣ ቤት መግቢ ኣልሲኮሞሮ ብኹሉ ንጥፈታታን ንህዝቢ ብእትህቦ ጽፉፍ ኣገልግሎትን ሕልፍተን ካልኦት መጎስ ረኺባ። እዚ ኣብ 2018 ዝተጀመረ ዕደላ ወረቐት ምስክር ብቕዓት ዓመታዊ ዝቕጽል ኮይኑ፣ ኣገልግሎቱ ንሓደ ዓመት ጥራይ እዩ። ኣብ ዞባ ማእከል ኣስታት 1400 ወሃብቲ ኣገልግሎት ትካላት ኣለዋ። ኣብ ንኡስ ዞባ ደቀምሓረ ንገስጋስ ትግባረ ኣብ 2019 ክሰላሰሉ ዝተወጠኑ መደባት ልምዓት ብሓፈሻ፣ ማሕበራዊ ኣገልግሎታት ድማ ብፍላይ ተዘትዩ። ኣብቲ ብ27 ታሕሳስ ዝተኻየደን 1200 ወከልቲ ህዝቢ ዝተሳተፍዎን ገምጋም፣ ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ግርማይ እሴት ኣብ ዘቕረቦ ጸብጻብ፣ ብሓያል ህዝባዊ ተሳትፎ ኣብ ምዕቃብ ማይን ሓመድን፣ ምስፋሕ ማሕበራዊ ኣገልግሎታት፣ ምስራሕ ዲጋታትን ራህያታትን፣ ከምኡውን ምፍዋስ ማይ ኩዖታት፣ ኣድማዒ መደባትን ወፈራታትን ከም እተሰላሰለ ኣብሪሁ። ንኹነታት ክራማት ብዝምልከት እቲ ጸብጻብ፣ ሎብ ዘበን ዝነበረ ክራማት ምስ ናይ ዝሓለፈ ዓመት ክነጻጸር እንከሎ፣ ብዓቐን ይኹን ዝርግሐ ህጡር ከም ዝነበረ፣ ኣብ ነቑጣ ደቀምሓረ ጥራይ ድማ ኣስታት 596 ሚሊሜተር ዝናብ ከም እተመዝገበን ብምንጻር፣ ካብ ዝተዘርአ 2695 ሄክታር ደሓን እቶት ክርከብ ትጽቢት ከም ዝግበር ኣሚቱ። ምስ ምምጻእ ጸያቕ ማዕጺድን ሓደጋ ተርእዮ ኣንበጣን ዘራእቲ ብእዋኑ ንምእካብ፣ ብተሳትፎ ኣባላት ሓይልታት ምክልኻል፣ ተምሃሮን ካልኦት ኣካላት ሕብረተሰብን ዝተኻየደ ወፈራታት ውጽኢታዊ ከም ዝነበረ እውን ተገምጊሙ። ጥዕና ጥሪት ብምውሓስ እቶተን ንምብርካት ብዝተኻየደ ጻዕሪ እውን ልዕሊ 63,000 እንስሳታት ጸረ ዝተፈላለዩ ሕማማት ከም እተኸትቡ ተጠቒሱ። ኣብ መወዳእታ፣ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራን ካልኦት ሰብ መዝን ብተሳተፍቲ ኣብ ዝቐረበ ሕቶታት ምላሽ ሂቦም። ተምሃሮ ማሕበራዊ ስነ ፍልጠት ናቕፋን ኣብ ሪያድ ስዑዲ ዓረብ ዝቕመጥ ኣቶ ኣሕመድ መሓመድ ኢብራሂምን ንስድራ ስዉኣት ዝውዕል ገንዘባዊ ሓገዝ ገይሮም። ብመሰረት ዝበጽሓና ሓበሬታ፣ ተምሃሮ መበል 21 ዙርያ ማሕበራዊ ስነ ፍልጠት ናቕፋ ን12 ስድራ ስዉኣት ነበርቲ ናይቲ ንኡስ ዞባ ንነፍሲ ወከፎም 1000 ናቕፋ፣ ብድምር 12,000 ናቕፋ ኣበርኪቶም። ኣብቲ ኣጋጣሚ ዳይረክተር ናይታ ቤት ትምህርቲ መምህር ዮሃንስ ቀለታ፣ እቲ ሓገዝ መቐጸልታ ናይቲ በብግዚኡ ንስድራ ስዉኣት ብምጽጋን ኣባይቲ፣ ምዕጻድ ግርሁን ካልእን ብተምሃሮ ዝግበር ደገፍ ከም ዝኾነ ገሊጹ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ድማ፣ እቲ ገንዘባዊ ደገፍ ኣካል ናይቲ ህዝብን መንግስትን ንስድራ ስዉኣት ንምሕጋዝ ዘካይድዎ ዕማም ምዃኑ ብምጥቃስ፣ እዚ ቅዱስ ዕላማ ከም ባህሊ ተወሲዱ ክቕጽል ተላብዩ። እዚ ከምዚ ኢሉ እንከሎ፣ ተቐማጢ ስዑዲ ዓረብ ኣቶ ኣሕመድ መሓመድ ኢብራሂም ንተመሳሳሊ ዕላማ 10,000 ናቕፋ ወፍዩ። ዜና ውሽጢ ተዛዚሙ። ዝኸበርኩም ተዓዘብቲ፣ ዜና ወጻኢ ይቕጽል። ሎሚ 28 ታሕሳስ ኣብ ከተማ ሞቓዲሹ ሶማል ብዝተፈጸመ ሽበራዊ ምንባሩ ዝተገልጸ መጥቃዕቲ ቦምብ ብውሕዱ 76 ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ገሊጸን። በዚ ነተጉቲ ኣብ ዓባይ መኪና ብምጽዋድ ዝተፈጸመ መጥቃዕቲ ሁስያት ዝርከብዎም ልዕሊ 90 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ብኣግኡ ተኣሚቱ ኣሎ። እዚ ጽዑቕ ምንቅስቓስ ህዝቢ ኣብ ዝረኣየሉ ከባቢ ሞቓዲሹ ዝተፈጸመ መጥቃዕቲ ድሕሪ 2017 ካብ ዝተኻየደ ተመሳሳሊ መጥቃዕትታት ዝዓበየ ሰብኣዊ ክሳራ ዘውረደ ክኸውን ከም ዝኽእል ይግመት። ኣብ ወርሒ ጥቅምቲ 2017 ናብታ ከተማ ብዝተኻየደን ሽበራዊ ኣልሸባብ ከም ዝሃንደሶ ዝግለጽን መጥቃዕቲ ህይወት ልዕሊ 500 ሰባት ከም ዝጠፍአ ይርሳዕን። እዚ ሓድሽ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ እቲ ሽበራዊ ጉጅለ ቀዳማይ ጥርጡር ኮይኑ ኣሎ። ብሰንኪ እዚ መጥቃዕቲ ኣብ ርእሰ ከተማ ሞቓዲሹ ዝጸንሐ ጸጥታዊ ዘይምርግጋእ መሊሱ ከም ዝገደደ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ኣብ መንጎ ሰራዊት ሶርያን ዕጡቓት ጉጅለታትን ኣብ ዞባ ኢድሊብ ብዝቕጽል ዘሎ ውግእ ኣብ ውሽጢ ክልተ ሳምንቲ ጥራይ ብውሕዱ 235,000 ሰባት ካብ ቤት ንብረቶም ከም እተመዛበሉ ውድብ ሕቡራት ሃገራት ኣፍሊጡ። እቲ ውግእ ገና ይቕጽል ብምህላዉ ቁጽሪ ተመዛበልቲ ኣብ ሓጺር እዋን ብዕጽፊ ክውስኽ ተኽእሎ ከም ዘሎ እዩ እቲ ውድብ ብ27 ታሕሳስ ኣብ ዘውጽኦ መግለጺ ጠንቂቑ። ኣብ ዝሓለፈ ወርሒ ነሓሰ ካብ ዞባ ኢድሊብ ተኹሲ ደው ንምባል ዘኽእል ስምምዕ እኳ እንተተኸተመ፣ ዛጊት ከም ዘይተዋሕሰ ናይ ቀረባ ተዓዘብቲ ይገልጹ። ኣብ ትሕቲ ዕጡቓት ወገናት ኣብ ዘሎ ዞባ እድሊብ ኣብ ወርሒ ሚያዝያ ናይዚ ዓመት እዚ ብዝተኻየደ ውግእ ልዕሊ 1,000 ሰላማውያን ሰባት ከም እተቐትሉን ኣስታት ፍርቂ ሚልዮን ነበርቲ ከም እተመዛበሉን ጸብጻባት ይሕብሩ። እቲ ልዕሊ 3 ሚልዮን ነበርቲ ዘለውዎ ዞባ ኣብ ሶርያ ተኸሲቱ ብዘሎ ወተሃደራውን ጸጥታውን ቅልውላው ብኸቢድ ካብ ዝተሃስየ ከባቢታት ምዃኑ እዩ ዝጥቀስ። ኣብ ሶርያ ካብ 2011 ብዝቕጽል ዘሎ ውግእ ልዕሊ ፍርቂ ሚልዮን ሰባት ከም እተቐትሉ ጸብጻባት ሕቡራት ሃገራት የነጽሩ። ውድብ ሕቡራት ሃገራት ሰለስተ ካብቶም ኣብ ዴሞክራሲያዊት ሪፓብሊክ ኮንጎ ዝነጥፉ ኣባላቱ መንነቶም ብዘይተፈልጠ ዕጡቓት ከም እተጨውዩ ሓቢሩ። እቶም ሰብኣዊ ሓገዝ ኣብ ምሃብ ዝነጥፉ ኣባላት ብ27 ታሕሳስ ኣብ ዞባ ኪቩ ኣብ ስራሕ ተዋፊሮም ኣብ ዝነበሩሉ ከም እተጨውዩ እቲ ውድብ ብ28 ታሕሳስ ኣፍሊጡ። እቲ ውድብ ድሕሪ እቲ ፍጻመ ኣብቲ ከባቢ ከካይዶ ንዝጸንሐ ንጥፈታት ንግዚኡ ከወንዝፎ ምዃኑ ሓቢሩ ኣሎ። ኣብ ዴሞክራሲያዊት ሪፓብሊክ ኮንጎ ኣብ ልዕሊ ሰራሕተኛታት ሕቡራት ሃገራት መጥቃዕትን ጭውያን ክካየድ እዚ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ሓያሎ ኣባላት እቲ ውድብ ካብታ ሃገር ክወጹ ከም እተገደዱ ይጠቕሱ። ነቲ ተርእዮ ንምግታእ ኣብታ ሃገር ብደረጃ ዓለም ዝዓበየ ቁጽሪ ዓቃብ ሰላም ሰራዊት ሕቡራት ሃገራት ተዋፊሩ ከም ዘሎ፣ እንተኾነ ግና ዛጊት ዝጥቀስ ኣበርክቶ ከም ዘይገበረ ይግለጽ። ሩስያ፣ ቻይናን ኢራንን ካብ ትማሊ 27 ታሕሳስ ጀሚረን ኣብ ህንዳዊ ውቅያኖስን ባሕሪ ዖማንን ስሉሳዊ ልምምድ ሓይሊ ባሕሪ የካይዳ ከም ዘለዋ ማዕከናት ዜና ሓቢረን። ዕላማ ናይዚ ንኣርባዕተ መዓልታት ዝቕጽል ወተሃደራዊ ልምምድ ብቐንዱ ጸጥታ ኣህጉራዊ ማያት ንምውሓስ ከም ዝኾነ እቲ ሓበሬታ ብተወሳኺ ኣመልኪቱ። እዚ ኣቐዲሙ ኣብቲ ከባቢ ካብ ዝተኻየደ ተመሳሳሊ ወተሃደራዊ ንጥፈታት ብዓይነቱ ፍሉይ ምዃኑ ዝንገረሉ ዘሎ ልምምድ፣ ኣብ ምግታእ ሽበራዊ ንጥፈታትን ቀርሰናን ኣበርክቶ ከም ዝህልዎ ሰለስቲኤን ሃገራት ሓቢረን። ይኹን እምበር፣ እዚ ወተሃደራዊ ልምምድ ኣብ መንጎ ሃገራት ምዕራብን ኢራንን ዝጸንሐ ዘይምቅዳው እናኸረረ ኣብ ዝመጸሉ ዘሎ እዋን ይካየድ ብምህላዉ፣ ናብ ሃገራት ምዕራብ ዝቐንዐ መልእኽቲ ከመሓላልፍ ከም ዝኽእል ተንተንቲ ፖለቲካ ይእምቱ። ሃገራት ምዕራብ ወሽመጥ ዓረብ ንዝካየድ ንግዳዊ ንጥፈታት ንምውሓስን ኣብ ልዕሊ ኢራን ተወሳኺ ጸቕጢ ንምፍጣርን ናብቲ ከባቢ ልፍንታዊ ወተሃደራዊ ሓይሊ ከቖማ ተሰማሚዐን ከም ዘለዋ ጸብጻባት የመልክቱ። እቲ ውጥን ካብ ሩስያ፣ ቻይናን ኢራንን ተሪር ተቓውሞ ክገጥሞ ምጽንሑ ዝሕብሩ ናይ ቀረባ ተዓዘብቲ፣ እዚ ስሉሳዊ ልምምድ ሓይሊ ባሕሪ ኣካል ናይቲ ተቓውሞ ክኸውን ከም ዝኽእል ይገልጹ። ጃፓን ጸጥታ መራኽባ ንምውሓስ ብዝብል ምኽንያት ናብ ዞባ ማእከላይ ምብራቕ መርከብን ነፈርትን ውግእ ክትልእኽ ምዃና ሓቢራ። እቲ ውጥን መዓስ ከም ዝትግበር እኳ እንተዘይተሓበረ፣ ካቢነ እታ ሃገር ብ27 ታሕሳስ ከም ዘጽደቖ እዩ ዝግለጽ ዘሎ። ኣስታት 90 ሚእታዊት ናይቲ ጃፓን እተእትዎ ዘይተጻረየ ነዳዲ ብማእከላይ ምብራቕ ከም ዝሓልፍ ዝፍለጥ ኮይኑ፣ ዕላማ እዚ ሓድሽ ወተሃደራዊ ተልእኾ ንዕኡ ንምውሓስ ምዃኑ እዩ ዝቃላሕ ዘሎ። ይኹን እምበር፣ ጸጥታዊ ኩነታት ናይቲ ዞና እናበኣሰ ኣብ ዝመጸሉ ዘሎ እዋን ይትግበር ብምህላዉ፣ ነቲ ኩነታት ከየጋድዶ ሓያሎ ተንተንቲ ስግኣቶም ይገልጹ። ፕረዚደንት ሓሰን ሮሓኒ ዝሓለፈ ሰሙን ናብ ጃፓን ናብ ዘካየዶ ምብጻሕ፣ ሃገሩ ምስ ጃፓን ዝጸንሓ ኩሉ መዳያዊ ዝምድና ንምድንፋዕ ዘኽእል ዘተ ከም ዘካየደ ዘመልክቱ ጸብጻባት፣ ወተሃደራዊ ተበግሶ ጃፓን ናብ ዞባ ማእከላይ ምብራቕ ምስቲ ርክብ ምትሕሓዝ ከይሃለዎ ከም ዘይተርፍ ይእመት። ኣብ ዞባ ማእከላይ ምብራቕ ዝግበር ግዳማዊ ወተሃደራዊ ምትእትታው ሓደ ካብ ጠንቅታት ጸጥታዊ ቅልውላው እቲ ዞባ ምዃኑ እዮም ተዓዘብቲ ዝገልጹ። ናይ መወዳእታ ዜና። ሩስያ ልዕሊ ፍጥነት ድምጺ ክውንጨፍ ዝኽእል ዝተራቐቐ ሚሳይል ናብ መሳርዕ ምክልኻላ ከም ዝጸንበረት ብወግዒ ኣፍሊጣ። በዚ ድማ እታ ሃገር 20 ዕጽፊ ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይል ኣብ ኣገልግሎት ዘውዓለት ናይ ፈለማ ሃገር ክትከውን ከም ዝኸኣለት ሚኒስትሪ ምክልኻል እታ ሃገር ሓቢሩ። እቲ ሚሳይል ዝሓለፈ ዓመት ዕዉት ፈተነ ድሕሪ ምክያዱ ናብ ኣገልግሎት ከይወዓለ እዩ ጸኒሑ። እዚ ንኹሎም ዓይነታት ጸረ ሚሳይል ብድሆ ክኸውን ከም ዝኽእል ዝግለጽ ዘሎ ኣጽዋር ኣብ ሰዓት 33,000 ኪሎ ሜተር ከም ዝውንጨፍ ተፈሊጡ። ዕላማ ምምዕባል ናይዚ ኣጽዋር ዓቕሚ ምክልኻል ሩስያ ንምድንፋዕ ምዃኑ ፕረዚደንት ቭላድሚር ፑቲን ገሊጹ። እንተኾነ ግና ኣብ መንጎ ሩስያን ኣብ መንጎ ሃገራት ምዕራብን ዝጸንሐ ውድድር ሸመተን ምምዕባልን ኣጽዋር ሰማይ ከዕርጎ ከም ዝኽእል ክኢላታት ይእምቱ። ዝኸበርኩም ተዓዘብትና፣ ዜና ተፈጺሙ ኣሎ። ዜና ሒዘልኩም ዝጸናሕኩ ሳምሶን ሃይለ እየ። ብሩኽ ምሸት።